ሻነት ዳግም ዳግም ትገሰው ትገይስ ኩሉ ንትመነ። ኣሰላሙ ዓለይኩም። ኣብ ርሑቕን ቀረባን ኣብ ውሽጥን ወጻእን ትርከቡ ክቡራትን ክቡራን ተኸታተልትና ከመይ ቀኒኹም? ቅድሚ መደባትና ምፍላምና ንኹለኹም ተኸታተልትና ኣብ ኩሉ ኩርናዓት ዓለም ትርከቡ ኤርትራውያን ዒድ ኣል ሙባረክ ዓለይና ወዓለይኩም ክንብለኩም ንፈቱ። መደባትና ድማ ነዚ ይውክልን የንጸባርቕን እዩ ዝበልናዮ መደባት ናባኹም ከነብሎ ድልዋት ኣለና። ሎሚ ምሳና ዝውዕላ ድማ ኣብዚ ሕጂ እዋን ብዘን ዝሰርሐን ስራሓ ክሳብ ሎሚ ኣፍርየን ዘለዋ ስራሓተን ማለት እዩ ብህዝቢ ተሰማዕነት ረኺበን ዘለዋ ደርፍታት ኣፍርየን ዘለዋ ክልተ ውልዶ ደቂ ኣንስትዮ ድምፃውያን ሃገርና ዓዲምናልኩም ኣለና። ዲና ተኽለብርሃን ከምኡውን ፌቨን ሃብቶም ማለት እዩ። ኣብ ዕላልና ክሳብ ፍጻሜ ምሳና ክትሓብሩ ድማ ዕድሜና እዩ። ከምቲ ዝበልክናኒ ካብ ክንዛረብሲ ክንደርፍ የቐለልና ስለ ዝበልክን ቅድሚ ናብ ዕላልና ምኻድና ደስ ትብልኦ ኩሉ ግዜ ኣብ ርእስኽን ትመፀልክን ደርፊ ሓንቲ ደርፊ ሞ ድረፋልና ድሓር ናብቲ ዕላልና ክንሰግር ኢና። ፌቨን ባኽ ከጅምር እየ ደርፊ። ዲን ብዓቢ። ዋ! ትማሊ እኮ እንኳዕ ነገርክኒ። ብኽንደይ? ብ10 ወርሒ እሳ ተዓብየኒ። ስለዚ ኣሕሊፈያ ኣለኹ። ስለዚ በቃ። ንዓቢ ሓፍተይ። ከምዛ ማይ እንዴ ዝጸምኦ ምሳኻ ዘሕልፎ ህሞት መዓር ልሳንካ ዘውፅኦ ደጋጊመዮ ዘይጽገብ ኣፍ ዘየኽድን ዕላልካ ኣብ ቅድመይ ኮንካ ትብለኒ እናሻዕዮ እኳ ማስዖ ኣብ ዝኽሪ ልበይ ይቕኒ። ኣንታ ንደጋግሞ ንደጋግሞ ምሳኻ ኮይነስ ወላ መዋእል ኣንታ ምሳይ ንዓሞ ክንደጋግሞ ማሙቕ ሕቑኻስ ትምቅር። ዜማ ንባዕሉ ይሕመና ኣላ። ናይ ሓቂ። ኣነ ብዚ ንስኻ ኔው ርሑቕ ሰፈራ ዱልዱል ድፋዕ ናፍቖት ግና ይሰውራ ተሪሩን እምበር ብሕቱ ናብራ ትጽቢት ጽባሕ ቀንዲ ዝኽሪ ኣውራ ደንዲኖም እንኮ ኦሪኦም በይነይ ንዓ ዝባን ልበይ ኣነ ይክእሎን ንዓ ዓይነይ ንስኻ ኣልቦ ህይወት እኮ ግናይ ፎእያ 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 ከም ገሌልካ ምጻእ ነዕርያ ሕቑፍኻ እኮ እፎይታ ግርም እፎያ ፎያ ፎያ ንስኻስ ቦታኻ ደይ ዘሕቑፎያ ናፍቖት ማዕዶ ናፍቖት ማዕዶ ኣዳኺሙና ዶ ኣዳኺሙና ናፍቖት ማዕዶ ኣሰላቺና ዶ ጽቡቕ የቐኒልና። ጥዑም ድምፅኽን ዋላ ብዘይ ዜማሲ በይኑ ደርፊ ክኸውን ይኽእል እዩ። Thank you. ናብ ደርፊ ዝመጻኽናሉ ግዜ ክንበላ ከነዕለሉ ብኸመይ ኢኽን ደርፊ ጀሚርክን? ናይ መን ደርፊ እንዳደገምክን ዓቢኽን? ናይ መን ጽልዋ እዩ ናብ ደርፊ ክትኣትዋ ገይሩክን? ብኡ ክንጅምር ኢና። ፌቡ ብኣ ክንጅምር። ተምሃሪት ከለኹ እዩ ብቀያሕቲ ዕምባባ ጀሚረ ድሓር ናብ ሃማማተ እየ ሰጊረ። ኣሎ ናይ ስድራ ገለ ጽልዋ ኣሎ። ግን ኣብ ስድራኹም ደራፊ ኣለኩም ዋላ ሙዚቃ ዝጻወት? ብዙሕ ኣይኮነን። ዝፍትኑ ገለ ግን ኣለዉ። ግን ሓይልሲ ብኸምኡ ዝብገስ እዩ ማለት ብትምህርቲ እየ ጀሚረ። ቀያሕቲ ዕምባባ ጀሚረ። ሽዑ ናብ ሃማማተ እየ ሰጊረ ከዓ። ናይ መን ደርፊ እንዳደገምኪ ዓቢኺ? ደስ ዝብለኪ ዝነበረ ክትደርፍዮ? ናይ ደርፊ ናይ ኤልሳ ኪዳነ፣ ሄለን መለስ፣ ሄለን ጸጋይ፣ ኣበባ፣ ኩለን፣ ናይ ኩለን እንዳደገሙ። ዋላ ዝነበራ በዓል ሰምሃር ዮሃንስ ገለ መለ ወላ ናተን ዋላ እንዳደገምካ። ጽቡቕ። ዲኖ ናባኺ ክንመጽእ። ኣነ ኸዓ ካብ ቀደም ይደሊ ነይሩ እኮ ይብለክን እየ፣ ግን ቀደም ሳዕሳዕ እየ ነይረ ዝበዝሐ ሲ። ኩሉ ጓይላ ናይ ገዛውትና በፂሐ እየ ዳሳዕሳዕ። ኣብ ማዕሪገ እዮም መርዓውቲ ግን ከምዚ ሻድሻይ ክፍሊ ከለኹ ገለ ሽዑ ምድራፍ ጀሚረ። ክደርፍ ደሊ ነይረ፣ ደርፍታት ሰምዕ፣ ናይ ወዳት እየ ዝበዝሕ፣ ናይ ኢልሃም ሰምዕ ነይረ፣ ፈትዋ ነይረ ንኢልሃም። ናይ ወድ ትካቦ ሰምዕ ነይረ፣ ናይ በዓል ኤልሳ፣ ሄለን ገለ ሰምዕ ነይረ። ናተን እናሰማዕኹ መፅየ ማለት እዩ። ጽልዋ ኣብ ስድራ ኣይ ብዙሕ የለን። ኣነ ጀሚረ ብገዛና። ደገፍ ናይ ወለድኽን ናይ ኣሕዋትክን ናይ ከባቢኽን ዘለዉ ሰባት ከ እንታይ ይመስል? ዋይ፣ መጀመርያ ዝደገፉኒ ኣብ ስድራይ ማለት እዩ። ብዙሕ ኣይፈትዉን እዮም ነይሮም። ትምህርቲ ገለ ዝብሉ እዮም፣ ከም ኩሉ ስድራ ማለት እዩ። ነቲ ኣርት ገለ ብዙሕ ዝድግፉ ኣይኮኑን፣ ግን ኣደይ እያ ትድግፈኒ ነይራ ካብ ኩሉ። ዓባየይ ስነ ጥበብ ስነ ፍኹሰት እያ ትብለኒ ነይራ። ሕጂ ኣቐይራ እቲ ሰብ ክቕበለኒ ምስ ጀመረ ገለ ደሓን በቃ ናይ ሃገር ድረፊ ገለ ትብለኒ። ሕጂ ኣብ ጎስጓሲት ናይ ሃገር ምድራፍ ኮይና ኣላ። በር ቀደም ኣይትድግፎን ነይራ። ይመሃር ነይረ ግን ሳትረብ ክመሃር እብሎም ነይረ። ካብ ትምህርቲ ክላስ ምስ ወጻኹስ ናብ ሳትረብ ከይደ ሙዚቃ ነይረ። ናይ ቮካል ከኣ ናይ ባርኖባስ ተማሂረ ነይረ። ከምኡ ታሕቲ ኣበልኩ። ምስ ኦኒስሞስ እውን ቁሩብ እዋን ተማሂረ ነይረ ቮካል ቀጺለ። እንዳተማሃርኩ መጽየ ማለት እዩ። እወ፣ ከምዛ ዝበለታ እንደ ስድራ ኣብ ትምህርቲ ክጸቅጡ እዮም ዝደልዩ። ግን ሓይሊ ኣሎ ዶ? ትደሊ እንተ ደኣ ኮንካ ኩሉ ግዜ ትምህርቲ ንፍዒ ገለ ገለ ይብሉኒ ነይሮም። ደሓር ምስ ኣተኹ ክሰርሕ ምስ ጀመርኩ ሕጂ ኸኣ ጽቡቕ ደገፍ ኣለዎ። የተባብዑ እዮም። ወላ ሰብ ገለ፣ ወላ ዝኾነ ህዝቢ ማራ እዩ ዘተባብዓካ። ጽቡቕ ተቐባልነት ኣለዎ። ስለዚ ትምህርትኽንን ጥበብን እንዳሳነኽን ኬድክን ማለት እዩ። እወ፣ ጽቡቕ። ብዕላል ከይንሕዞም ተዓዘብትና ንገለ ካብተን ስራሓትክን እሞ ክንከታተል ኢና። ድሕሪኣ ቀጺላ ትስዕብ መደብና ድማ ክቡራትን ክቡራን ተኸታተልትና ንኡስ መደብና ዘዋሪት ካሜራ እያ ክትከውን። ሎሚ ዘዋሪት ካሜራና ጋዜጠኛና ፍጹም ክፍለማርያም ኣብ ንኡስ ዞባ ዓረዛ ተንቀሳቒሱ ኣብነታዊት ዝበላ መምህር ከላልየና እዩ። ቅድሚኡ ግን ናይዘን ክልተ ድምጻውያን ሃገርና ገለ ካብ ስራሓተን ክንድህስስ ኢና። ምናልባት ቅድሚ ናብዘን ደርፊ ምኻድና ግን ተማሃሮ ከለኽን ትዝክርኦም መምሃራን ኣለዉኽን ዶ? ከምዚ ጽልዋ ዘሕደሩልክን ወይ እዚ መምህር እዚስ ኣይርስዖን እየ ሽልማት ምሃብክዎ ትብልኦ ኣሎ ዶ ካብ መምሃራንክን? ሓምሻይ ክፍሊ ኣብ ዳህላክ ከለኹ መምህር ፍትው ዝበሃል ነይሩ፣ ናይ ማትስ መምህር። ማራ እዩ ዝፈትወካ። በቃ ማትስ ከዓ ሽዑ ዝነፍዓኩ ማትስ እነ ነይረ። ኣሪምልካ እንድሕር ሙሉእ ኣምጺኻ ቀጽሎ ወይ ቀጽልዮ ኢሉ ይጽሕፈልካ። ሕጂ ቀጽሎ ኢሉ ምስ ጸሓፈልካ ማራ ኢኻ ትሕጎስ። ካብ ቀጽልዮ ተወጺኺ ከቃጽለኪ እየ እዩ ዝብለካ። ኖ፣ ዘይርስዖ መምህር በቃ ደስ እዩ ዝብለኒ ነይሩ። እዛ ዘረብኡስ ክሳብ ሕጂ ኣይርስዓን። ከምዚ ሙሉእ ተምጺስ ቀጽልዮ፣ ባዕለይ እየ ዘእትወላ እታ ቀጽልዮ። ኣብ ስራሕኩም ትጥቀምላ ትህልዊ። ቀጽሎ ዶ? እወ። ብሓደ ጸኒሕናሲ ናፍቕ ደጊምና ክንረአ፣ ምቁርን ጥዑምን ንልበይ ዝመልአ፣ ዕላል ናይ ፍቕሪ ቋንቋ ልቢ ዘይክእሎ ልሳን፣ ዘይተበጽሐ ዓሚቕ ምስጢር ናይ ህይወት ድርሰት። ግሩም ወዲ ተበሃጊ ፍጥረት፣ ናይ ዓለም ሽኮር ዝብለካ ብድፍረት፣ ቀልዓለም ዘይብሉ ፈቴካ እየ እሞ ፍተወኒ እባ ከም ገሊልካ ሃረርታይ ዛዝሞ። ርግጽ ኣቢለካ ተሓሊፈ ቁልሕ ተዘይልካ ተሰኪፈ ጓልጓል ዝጻወት ዘለኹ እምበር ባልባል ዝብለልካ ዘለኹ ስተር። ሕራይ እምበኣር ክቡራትን ክቡራን ተኸታተልትና ናትራን ኢኹም ኣብ ምክትታል ትርከቡ። መደባትና ትከታተሉ ምህላኩም ድማ ነመስግነኩም። ብምኽንያት ዒድ ኣልፈጥር ኣል ሙባረክ ንፌቨን ሃብቶም ከምኡውን ዲና ተኽለብርሃን ኣብዚ እዋን እዚ ደርፍታተን ጽቡቕ ተሰማዕነት ረኺበን ዘለዋ፣ ኣብ ህዝቢ እውን ልዑል ተቐባልነት ረኺበን ዘለዋ ደረፍቲ ሃገርና እየን። ብምኽንያት ዒድ ድማ ዓዲምና ምስአን ነካይዶ ዘለና ዕላል ኢኹም ትከታተሉ ዘለኹም። ክሳብ ፍጻሜ ምክትታልኩም ድማ ዕድሜና እዩ። ደጊምና ንኹለኹም ተኸታተልትና ዒድ ኣል ሙባረክ ዓለይና ወዓለይኩም ንብለኩም። ፌቡን ዲናን ናባኽን ተመሊስና ኣለና። ደርፊ ክትደርፋ ከለኽን መጀመርታ ብውሽጥኽን ድመጸልክን እንታይ ኣሎ ዝመጸልክን? ንኣብነት እዚኣ ደርፊ ድረፍያ ክትበሃሊ ከለኺ ዲና መጀመርያ እንታይ ኣብ ግምት ተእትዊ? እዚኣ እንድሕር ክትደርፊ ኮይነስ እዝን እዝን ክህልዋ ኣለዎ፣ እዝን እዝን ክህልዋ ኣለዎ። ክሳብ ሕጂ ሰሪሕክየን ዘለኺ ማለት እዩ። ከምኡ ዝበልክዮ ኣሎ ዶ? ኦኬ፣ እወ፣ ዝበዝሕ ሓቂ ሓሽ ከምዚ ተዳሎስ ጽቡቕ ጽቡቕ ሰሪሑ ገለ እዩ ዝህበኒ። እምዚ ይፈልጠኒ ኢኻ ክሰርሓለይ ከሎስ ንዓይ ዝመስል ስራሕ ይሰርሓለይ ዝበዝሐ። ግን እንድሕር ናይ ምምራጽ ዕድል ረኺበ ወይ ክልተ ሰሪሑ ብሓንሳብ ወይ ምረጺ ገለ ዝኾነ ነገር እንድሕር ርእይቶ ኣለኒ ኻስ እቲ ርእይቶ ክህበሉ ዝደልስ ከምዚ ሕብረተሰብ ዘይውክል ስራሕ ክሰርሕ ኣይደልን እየ። ንደቂ ተባዕትዮ ዝጸርፍ ስራሕ ክሰርሕ ኣይደልን እየ። ዘማሪ ወላሲ ድሕር ኮይኑለይስ ከም ወላ ዝበደል ምሽ ናይ በደል ገለ ትጽሕፍ ከመኽኒ እየ ዝደሊ ኣብ ከምኡ። ኣብዚኣ ተጠንቂቐሲ፣ ኣብዚኣ ተጠንቂቐ ይሰርሕ። ኩሉ ግዜ ፍቕሪ ፈተየኒ እየ ዝብል። ፍቕሪ ኢኻ ጥዑም። ጸላኢ ናይ ጸር። ሕጂ እዚኣ ኣይደልያን እየ፣ ገብራ ዘይደሊ። ኦኬ፣ እወ፣ ሕጂ ኣብ ከምዚ ዝሕግዘካ ሰብ ገለ ክህሉ ጽቡቕ። በይንኻ ጥራይ ገለ ዘይኮነ፣ ምሳኻ መሳርሕትኻ ገለ ወላ ክሕግዙኻሲ ጽቡቕ። ዜማ ማራ እዩ ደስተማቕር። ሕጂ ቅድም ንሱ እንተ ደኣ ጥዒሙ፣ ደሓር ግጥሚ ገለ ዋላ ሓደ ኣዕሪኻ ገለ ክትገብሮ ትኽእል። ኦኬ። እዘን ሰሪሕክየን ዘለኽን እንታይ እንታይ ዝብላ እየን ክሳብ ሕጂ ናብ ህዝቢ በጺሐን ዘለዋ? ብኸመይ እየን ተሰሪሐን? ዝነበረ ውስ ኣስፍሕ ኣቢልካ ኣዕልልና። እዚ ቀዳመይቲ ናፍቖ። እዛ ካልኣይቲ ኸኣ ትምለስ ዲኻ? እዋ፣ እዚ ቀሊል ኣይኮነን። ከምዚ በይንኻ ስለ ዘይትሰርሖ እቲ ስራሕ እምበር ማራ ክኸብድ መዓት እዩ። ብፍላይ ጀማሪ ኾንካ። ሕጂ ይናፍቖ መጀመርያ ኢሳቕ ኣባይ ሜሎዲ፣ ግጥሚ ኸኣ ብርሃኑ ክፍሉ ሰሪሕዋ። ተወዲኣ እያ መጺኣትኒ ንዓይ። ዜማ ተወዲኡ፣ ደሓር ኣነ ኣጽኒዐ መሊእናያ ስቱድዮ። ደሓር ጽብቕቲ ምስ መጸት ከኣ ብዙሕ ገለ ኮለል ገለ ኣይነበሮን። ከም ዝበልኩኻ ሓገዝቲ ገለ ከኣ ስለ ደለዉኻ ናይ ቲም ስራሕ ስለ ዝኾነ። ኣብ ቪድዮ ክሊፕ ዝነበረ ስራሕ ከ ከመይ ይመስል ነይሩ? ናትኪ ተራ ከኣ ኣብኡ እንታይ ነይሩ? እወ፣ እወ። ስራሕ ክረምቲ እንዲ ነይሩ። ሕጂ ስእሊ ትቖጽር፣ ማይ ወይ ይሃርም፣ ወይ ኣብ ማይ ትደልየሉ ግዜ ይጠፍእ ማይ ገለ። ከምኡ እንዳተጸበኻ ገለ እዩ። እንታይ ተሰሚዕኪ ተሰሪሓ ናብ ህዝቢ ምስ ተዘርግሐት እሞ ከኣ ደይሓሰብክዮ ብዙሕ ተቐባልነት ምስ ረኸበት? ኣብ ሓደ እዋንሲ ደራፊት ክኾን ኢልክስ ሓሲብኪ ነርኪ ትኾኒ ኢለ ይሓስብ፣ ወላ እውን ከምቲ ጀማምራኺ ማለት እዩ። ናትኪ ትብልያ ደርፊ ቪድዮ ክሊፕ ተሰሪሕላ ናብ ህዝቢ ተዘርጊሓ እንታይ ተሰሚዕኪ ክኸውን ሽዑ? ዋእ፣ ተሓጒሰ። እዚ ማራ ተሓጒሰ በቃ። ደሓር ካብቲ ሰብ ድመጸኪ ርእይቶ ምስ ሰማዕኪ ኸ? ጽቡቕ ርእይቶ ገለ እንድዩ ነይሩ። ሕጂ ወላ ርእይቶ ሕጂ ከምዚ ዝንእደካ ሰብ ኣሎ፣ ከምዚ ዘይትገብሪ ገለ ዝብለካ ሰብ ከኣ ኣሎ። ሕጂ ንኽልቲኡስ ጽቡቕ ትቕበሎ። ወላ እቲ ኣረዳድኡ ናይቲ ሰብሲ ማራ ደስ ይብለካ። እዛ ጓለይ ከምዚ ንእሽተይ ምዃንካ ፈሊጡ እቲ ሰብሲ ኣብ ከምዚሲ ከምዚኣ ግበሪ ገለ ገለ ኢሉ ዝምዕደካ ሰብ ገለ ከኣ ኣሎ። ሕጂ ማራ እዩ ዘሐጉሰካ ሓቂ። ዘዕብየካ ዓይነት ርእይቶ ከኣ ይህበካ። ልክዕ፣ ጽቡቕ። ዲኖ፣ ናትኪ ተመኩሮ ካብዚ እንታይ ይመስል? ስራሕኪን ስራሓት ክሳብ ሕጂ እንታይ እንታይ ዝብላ ስራሓት እየን? ጀሚረን ክሳብ ዝዛዘማ ዝነበረ ስራሕን ድኻምን ካብኡ ከመይ ይመስል ነይሩ? ስራሕኮን ስራሕ እኮ ተወሊፈካ ከይትጋገ ኮኾበይ ፎያኻ ነይራ መንጎ እቲኣ ምስ ረሽድ ዝገበርና መጻኹ። ኣርባዕተ ድየን ሓሙሽተ እየን። ብዙሕ ኣይሰራሕኩን፣ ግን መጀመርያ ተወሊፈካ እንደ ወፅያ። ኣሌክ ስቱድዮ ቅድሚ ተወሊፈካ ካልእ ዝመላእክዋ ስራሕ ነይራ። ኣይቀጸለትን፣ ግን ብዝኾነ ጉዳይ ገለስ ኣይቀጸለትን። ንሳ ናይ ወዲ ናሽሕ እያ ነይራ። ኣማን ወዲ ናሽሕ ዝበሃል ገጣሚ ንሱ እዩ ረኺብኒ ነይሩ። ሽዑ ንዓኣ መሊኤያ ኣይቀጸለትን። ሽዑ ኣሌክ ከምዚ ንእሽተይ ደራፊ ደልየ ገለ ምስ በሎ ያፉጂ ያፌት ዳይሬክተር ኣሎ ሕጂ፣ ንዓይ ኣማጺሉ ማለት እዩ። ሽዑ ተወሊፈካ ተሰሪሓ። ደሓን ከምቲ ኩሉ ሰብ፣ ከምቲ ብዙሕ ዝኽርትት ሰብ ይርኢ እንደ፣ ከምኡ ኣይከርተትኩን ሓቂ ዘረባ። ጽቡቕ ስራሕ ሰሪሐ፣ ካልኣይ መወልቲ ረኺብካ፣ ከምቲ ናይ ቀደም ኩሎም እዞም ምዕባይና ዘለዉ ኣርቲስት ሲ፣ ክንደይ ማራ እዮም ደኺሞም ለፊዖም ገለ ንኣርት ኣጽኒሖምልና፣ ክንዲ ናቶም ኣይደኸምኩን። ምሾ እቲ መሰረት ኣጽኒሖምልካ ይጸንሑን እዮም። እንዳማዕበለ እንዳማዕበለ ገለ እዩ ዝኸይድ ነገራት። ከቢድ ገለ ኣይሕለፍኩን። እታ ደርፊ ተመሊኣ ጸኒሓትኒ ብናይ ተጋይሸ ከይደ ስቱድዮ መሊኤ ናይ ክሊፕ ግዜ ትቖጽር ከም ዝኾነ የጋጥመካ ገለ ሕጂ ልብስን ክዳውንቲ ገለ ትሽገር ካብ መጀመርታኻ ገለ ደሓን እዩ። ከምቲ ዝዝርጋሕሲ ጽቡቕ ሓሊፉ ማለት እዩ። ጽቡቕ ተሰሪሓ። ኣብኣ ግን ከምዛ ፌቡ ዝበለታ ሕጉስቲ ገለ ኣይነበርኩን። እታ ክሰርሓ ዝደሊ ደርፊሲ ኣብ ርእሰይ ነይራትኒ። ካልእ እዩ ዕላማይ ነይሩ። ግን ከም መጀመሪት ስራሕ ክሰርሓ ስለ ዝነበረኒ ሰሪሐያ። ብዙሕ ሰብ ክርእየለይ ኣይደልን እየ ነይረ። በቃ ሰብሲ ብዛዕባ ርእይቶ ክበንስ ኣይደልን ነይረ። ቁሩብ ኣነ ግጥሚ እየ፣ ከምዚ ግጥሚ እየ ተገዲሰ ዝርኢ፣ ኮመንት ዝህበሉ ሰብ ኣብ ግጥሚ እዩ። ሕጂ ንዓኣ በቃ ክሽፈነለይ ይደሊ ነይረ። ቀልጢፈ ምስ እንተዳለኹ ቅድሚኡ ይፈልጦ ነይረ፣ ግን ክጸንሕ ይደለየኒ ነይሩ። ተዳለኹ ከዓ ትምህርቲ ግበሪ፣ ከይተሓዋወሰኪ ገለ ብለኒ ነይሩ። ከርእዮ እየ ከም ዝሰርሕ ኢለ እየ ሰሪሐያ። ግን ይሰርሕ ኣለኹ ኢለ ሽዑ ነጊረዮ ነይረ። ንዓኣ ሰሪሐ ክሰርሕ ከም ዝኽእል ኣርእዮ። ሽዑ ብዙሕ ግዜ ንራኸብ ነርና። ከይትጋገ ሽዑ ክንሰርሓ ተበጊስና ማለት እዩ። ከይትጋገ ስርሕቲ እያ ነይራ። ንዓባይ ኣርቲስት ገለ ከምዚ ምሻ ኣሎ፣ ዕብይ ኢላ ሓዳር ዝፈተነት ገለ ከምዚ እታ ግጥሚ ክፅሕፋ ከሎስ ከምኡ እንዳሓሰብካ ፅሕፎ ምሻ ኣሎ። ንዕብይ ዝበለት እየ ፅሒፈያ ገለ ብለኒ ነይሩ። ክትከውን ትኽእል እያ ከም ንእሽተይ ኮይነ፣ ተዋሳእቲ ግን ካልእ ንገብረላ። እቶም ሰብ ሓዳር ድዩ ገለ ኣብ ርእሱ ዝነበሩ ሲ ብኻልኦት፣ ኣነ ግን ደራፊት ጥራይ ኮይነ ክሰርሓ ገለ ኢለዮ። ፈትዋ፣ ጽቡቕ ሰሪሕና፣ ብጣዕሚ ጽቡቕ ተቐባልነት ዝረኸበት ካብ ኩለን ደርፈይ ቃሳ እያ። በቃ። እንታይ ተሰሚዕኪ ክኸውን ካብ ኣብ ገዛኺ ሪሞት ሒዝኪ ምድራፍ ሓሊፍክስ? ወጼ፣ ናትኪ ወጼ፣ ትብያ። ወጼ። ባዕልኺ ነጊርኪ ተባሪርኪ። ገርመኪ። ናትኪ ትብልያ ምስቲ ደርፊ። ድሕሪ ካሜራ ዝተዘርበባ ኣብ ካሜራ። እዚኣ ዳ ተሐጉሰኒ ነይራ። ኣብ ገዛ ደርፊ ክሰምዖ ይደሊ ክሳብ ሕጂ ማለት እዩ። ስነ ምዕራዊ የሰክፈኒ። ኣይፈቱን እየ። ከምዚ እንድሕር ወላ መፅአንሲ የጥፍኦ ገለ እየ። ሕጂ ካንሸሎና ኸዓ ናይ ምትእኽኻብ ገለ ኣብ ሓደ ካንሸሎ ገለ እንዲና። ሕጂ ምፅእ ተይላ ወላ ኣብ ኤሪ ቲቪ ተምፅኦማ። ዲና ገለ ብላኒ ሕርቕ እየ ዝብል ክሳብ ሕጂ ማለት እዩ። ደርፊ ክመፅኣ ገለ ብላኒ በዓል ኤደን ገለ ዝበሃል ኣለዋ። ከምኡ ኢለን እየን ዝፅውዓኒ። ሕጂ ደስ ኣይብለኒ ክሳብ ሕጂ ክሰምዖ ይደልኒ። ግን ተቐባልነቱ ኸዓ ይርእዮ እየ ብዩቲዩብ ይከታተሎ። እቲ ሰብ ከምዚ ካብ ኩሉ እንታይ ደስ ይብለኒ፣ ከምዚ ኣነ መንእሰይ እንደ ኣብቲ ዘለኽዎ ዕድመ እቲ ንዓይ ዝረኣየኒ እዩ ዝረኣዮም ዝኸውን ኢለ ይሓስብ። ዓበይቲ ሰብኡት፣ ዓበይቲ ኣንስቲ ገለ ግን ከምዚ እሰን ከተባብዓኒ ከለዋ፣ ከምዚ ኸዓ ግበሪ፣ ሜክኣፕ ከይትገብሪ፣ ቀጽሊ ከምዛ ዘለኻ ገለ ክብሉኒ ከለዉ ሽዑ ደስ ይብለኒ ማለት እዩ። ከምዚኣ ዳበልኩ እዚኣ በጺሐ ይብለኪ። ጽቡቕ፣ ከም ዝበልክንኦ እቲ ሕብረተሰብ ካብኡ እንዲኻ ተምጽኦ እቲ ስራሕ፣ ካብቲ ነባብራና፣ ካብቲ ባህልና፣ ካብቲ ክብርታትና እዩ እቲ ደርፍታትና ዝወጽእ፣ እቲ ኩሉ ጥበባዊ ስራሓትና ማለት እዩ። ሰሪሕካ ንዕኡ ክትህቦ ከለኻ ኸዓ ከምዚ ገይሩ እዩ። ኩሉ እዞም ዓበይቲ ኮይኖም ንሪኦም ዘለና ሎሚ በዚ ናትክን ደረጃን ግዜን እዮም ጀሚሮም እሞ ናብኡ ንኸብጽሓክን እዩ ምትብባዕን ሓሳብን ናይዚ ሰብና። ስለዚ ብዕላል ከይንሕዞም ተዓዘብትና ገለ ካብ ደርፍታትክን ይኹን ትመርጽኦ ደርፍታት ሓንቲ ደርፊ ድረፋልና። ናይ ሄለን መለስ ክደርፍ። ኣድሃ። ኣድሃ ፈገም ገጹ ቃልካስ ኣድማስ ኣናዊጹ። ኣድሃ ንበረልና ንበር ሃገር ክትውስኽ ተኣምር። ኣድሃ ንበር፣ ኣድሃ ንበር፣ ኣድሃ ንበር፣ ዓለም ጸገማታ ክትምርምር። ኣድሃ ንበር። ብዕጽምቲ ደም ነዲቕካዮ ዕርዲ፣ ብረሃጽ ደም ሃኒጽካያ ዘውዲ፣ ሽም ንህብና ብመረቕ ተዓቢ። ታቦት ጽንዓት ቀላሲ ትውልዲ፣ ኣድሃ ንበረልና ንበር፣ ታሪኽ መመሊሱ ክምቅር። ኣድሃ ንበር። ኣነ ድቃስ ኣቢኒ ውፅእ ክብል ክኣቱ፣ ሰላሕ ኢሉ መፂኡኒ ደንደላ ከፊቱ። ስግር ሩባ ሰጊረ ተጸብዮ ደኒነ፣ ብድሕሪኡ ዝኾነ ኣበይ ነይሩ እሞ ኣነ? እዛ ልበይ ህውኽ ህውኽ መሓውረይ ምኽኽ ምኽኽ ንኺድ ንኺድ ይብለኒ ኣሎ ኣብ ጽምዋ ንቕጽሎ። ኣንታ ፍቕረይ ጥዑም ዝረሃዩ ረኻብ ልበይ ደሃይካ ቃሊሑ ይሰምዖ ኣለኹ ትርግታ ልብኻ ኣይትጸበ ክንደይ ከይመጸካ ኣይትጸበ ክንደይ ከይመጸካ። ኣንቲ ፍቕረይ ጥዑም ዝረሃያ፣ የዒንተይ ደኺመን ንዓኺ ክደልያ። ትፈልጢ እንዲኺ እንታይ ከም ዝኸውን፣ ንስኺ ኸድኪ ከመይ ኢለ ሰብ ክኸውን፣ ንስኺ ኸድኪ ከመይ ኢለ ሰብ ክኸውን። ከይደ። ክንምላኣልኪ ይኣኽለኩም። ትምላኣልኪ እያ እኮ፣ ክጥዕም ማለት ድምጻ። እዎ፣ ድምጺ ክትተጠቀሙ፣ ድረፍ። ሓራይ ናብ ዕላልና ክንምለስ ኢና። ዲኖን ፌቡን፣ ቅድሚ ናብ ተን ተሪፈን ዘለዋ ሕቶታትና ምኻድና፣ ግን ካብ ንዛረብ ክንደርፍ ይቐለልና ስለ ዝበልክን፣ ብደርፊ ክልተ ደርፊ ቅድም ድረፋና ነናትክን እሞ፣ ደሓር ናብተን ተሪፈን ዘለዋ ዕላልና ክንምለስ ኢና። እዋይ ክሪኤካ ብሂገ፣ ነዛ ልበይ ሓንጢጠ፣ ኮኾብ ጽባሕ ልኢኸ ሰዲደ ኣለኹ። ገምገም ኮይኑ መዓለይ፣ ምስዚ ባሕሪ ምዕላለይ፣ ተሰኒፈ እንድዕለይ፣ እናተሳቐኹ ክጽበ እንዴ፣ እውይ ውዒለ ዝሓድር። ንዓኒ እንዶ ኣታ ገለ ዘይትገብር። ንበይነይ ደ ኣነ ጸሚመ ክነብር። ኣታ ትምለስ ዲኻ ድራረየ? ወትመጽእ ዲኻ ቢነየ? ኣታ ትምለስ ዲኻ ድራረየ? ወትመጽእ ዲኻ ቢነየ? ክጽብቓ መዓር ኣዲኤና ይጸብቓ፣ ክቑንጅዋ ኩሉንትነአን ንጉስ ዘውድቓ፣ መሊአን ግዲ ኮይነን ኣብዚ ከተማ፣ እዛ ነብሰይ ተገፊፉ ኩሉ ሰላማ። ብዕምታ ዶላ ዓይንኻ ከምታ ዝፈልጣ፣ ጎዲኡ ዶ ከም ቀደም ኣሎ ፍረይ ንዓኻ? ሚዶናት ዋላ ርኸብ ካባይ ዝበልጻ፣ ስንኻ ንኸሰለይ ኣይትጋገ በቃ። ከይትጋገባ በጃኻ ከይትጋገ፣ ሰብ እንዲኻ ግን ሓደራ ከይትጋገ። ከይትጋገባ በጃኻ ከይትጋገ፣ ወዲ እንዲኻ ግን ሓደራ ከይትጋገ። ጽቡቕ። ዓርከ፣ እዚኣ ቀጽልዮ ዲኖ ትብልያ ኣለኹ ማለት እዩ። ጽቡቕ። ክሳብ ሕጂ ኣብዘን ዝወሓዳ ሰሪሕክነን ዘለኽን ስራሓትክን ካብ ህዝቢ ብዙሕ ተቐባልነት ረኺብክን ኣለኽን። ወላ ኣብ ማሕበራዊ መራኸቢታት ይኹን፣ ወላ ኣብዚ ዘሎ ተዓዛባይክን ይኹን፣ ብዙሕ ተዓዛቢ ረኺብክን ኣለኽን። ገና ኣብቲ ውልዶ ዘሎ ስራሕክንሲ ብዙሕ ሽም ኣጥሪኽን ኣለኽን ማለት እዩ። እዚ ምስቲ ዘሎ ክብርታት ናይቲ ሕብረተሰብ ከመይ ከተሳንይኦ ትሓስባ? ክብርታት ክብለክን ከለኹስ ከምቲ ዓንተወይ ዝበልናዮ ጥበብ ካብቲ ሰብ እዩ ዝወጽእ፣ ካብ ሕብረተሰብ። ንስኻ ካብ ጥበባዊ መልክዕ ሰሪሕካ ኸኣ ንዕኡ ትመልሰሉ። ስለዚ ንሱ እዩ ተዓዛባይካ፣ ንሱ እዩ ኸኣ ዘዕብየካ ማለት እዩ። ብዓቢኡ እቲ ሞያኽን እውን ረዚን ሓላፍነት ዘሰክም እዩ። ነዚ ሓላፍነት እዚ፣ ነቲ ካብቲ ሰብ ትወስድኦ ዘለኽን ትሕዝቶታት፣ ነቲ ስራሕክን ኣወሃሂድክን፣ ነዚ ኩሉ መዓራሪኽን ከመይ ክትከዳ ትሓስባ? ክሳብ ሕጂ ከመይ ኣለኽን? ኣምላኽ ይሓግዘና መጀመርያ። ኣሜን በሊ። ኣሜን፣ ኣሜን፣ ኣሜን። እዚ ዕድመ ኣሎ፣ ካልኣይ ጀመርቲ ክልተ ደርፊሲ። ኣነስ ጌና ይጅምር እየ ዘለኹ። ሕጂ ብዓቢኡ ኣምላኽ ይሓግዝ እሞ፣ እቲ ህዝቢ ኸኣ ካብኡ ክሳብ ዝወጻና ንኣሽቱ ኢና፣ ባዕሉ እንዳመዓደ ወላ እንዳቐጥቀጠ ከምዚኣ ገለ እንዳበለ ወላ ናቱ ክሳብ ዝኾንናሲ ንሱ እዩ ከዕብየና። እንጂ ኣሎ እቲ ሕልሚ ኣሎ፣ ጽቡቕ ንጅምር ክሳብ ዝሃለናሲ ማራ ክበዝሕ መዓት ዓቢ ነገር ገለ ብሕጂ ይጽበየና ኣሎ ማለት እዩ። ሕጂ ንዕኡ ክንበጽሖ ኸኣ ኣምላኽ ይሓግዘና። ወላ ኣነ ከም ናታ እንዲታ ሓሳብ ግን ከምዚ ንሕና ንኽንብርትዕሲ ከምቲ ዝበልክና ወላ ንስኽስ ንሕናስ ናይቲ ህዝቢ ነጸብራቕ ኢና። ካብ ናቱ ዝወጸ ግጥምታት እዩ ዘለና። ፍጥር ዝበለ ዜማ ኣይኮነን፣ ካብኡ ዝተዳቐለ ዜማ እዩ ዘለና። ወላ ነቲ ንሰርሖሲ ናቱ እዩ እቲ መነባብሮና፣ ካብቲ ህይወትና ዝተመርኮሰ እዩ። ግን ደገፍ የድልየና። ንሕና ኸኣ ንኽንብርትዕሲ ትጋገ ኣለኻ ክብለካ ሰብ ካብ እንዳተጋገኻሲ ኢሉ ዝርእየካሲ ትጋገ ኣለኻ፣ ከምዚ ግበር፣ ከምዚ ግበርሲ ከምኡ ክብለና ይጽበ ኣነ። ምኽንያቱ ንኣሽቱ ኢና፣ ጀመርቲ ኢና። ከምተን ዓበይቲ ደረፍቲ ሄለን፣ ኤልሳ ክንከውን ምዕባይና ወላ ንሕና ሲ እሰን በዓል ሳሌም ሕጂ ሳሌም ሲ ኣብ ጥቓይ እሳ እያ መጀመርያ ሜጀር እንታይ እዩ ምፍራስ ከመይ እዩ ኣብ ክሽና እንዳሰርሐት ዝመሃረትኒ ሲ ሳሌም እያ። ኣደይ ነጊራታ ከምዚ ትደሊኣ ገለ ምስ በለታ ሲ ምፂ ገዛ ገይላ ዝሓገዘት ምስ ኮሮና ገለ እዩ ነይሩ። ንዕምፂ ገለ ኢላ ዝነገረትንስ ንሳ እያ። ጅወላ ንሰን ንባዕለን ሲ ላይቭ ክትፃወት ከላ ሕጂ ሳሌም ኣነስ ብጣዕሚ እየ ዝፈትዋ፣ ንፍዕቲ እያ ብጣዕሚ። ላይቭ ኣፃወታና ከምኡ ክኸውን ወላ ማራ እተን ዓበይቲ እኮ ምስ ግዜ እንዲ ክወስደልና ከም በዓል ሄለን ክንከውን ከም በዓል ኤልሳ ክንከውን ሲ ማራ ብዙሕ ነገር ክንሓልፍ ኢና። ግን ወላ ካልእ ትረፍ ኣብ ጥቓና በዓል ሰምሃር ልዕሌና ዘለዋ ሲ ንሰን እንዴን ልዕሊ ልዕሊኤን እየን በዓል ኤልሳ። ሕጂ ወላ ከምአን ንክንከውን ሲ ናቶም ተስፋ የድልየና፣ ሞራል የድልየና። ክንጋገ ከለናስ ትጋገዩ ኣለኹም ምባል የድልየና። መደብ ብዙሕ ብዙሕ መደብ ኣለና፣ ግን ነቲ መደብና ክንበፅሕ ምትብባዕ የድልየና። ምፅራፍ ዘይኮነ ምምዓድ የድልየና። በቃ እዚኣ ግበሩልና ክንዓቢ ከም በዓል ሄለን ኤልሳ ክንከውን። ፅቡቕ። ኣብ መጻኢ ዘሎ መደባት ከ ናይ ክልቴኽን እንታይ ይመስል? ኣበይ ናይ ዝያዳ ኣተኲርክን ክትሰርሓ ትደልያ? ወይ ኣብ ቀረባ ዝሓዝክንኦ እንታይ ኣሎ? ርሕቕ ዝበለ ዓቢ ዝሓዝክንኦ መደባት ከ እንታይ ይህሉ ይኸውን? ዲኒ። ናባይ ኢልኪ ኢኺ። ብዙሕ መደባት ኣለኒ። ወላ ኣብዚ ዓመት ክሰርሕ ከምቲ ክሰርሖ ዝቐነኹ ክቕጽል ይደሊ እየ። ግን ናይ ኣልቡም መደብ ኣለኒ። ኣምላኽ ተሓጊዝኒ። ኣይሰራሕኩን ዶ ብዙሕ ትሰርሕ ኣለካ እንዶ ኣልቡም ከተምጽእ፣ ግን ወላ EP ክሰርሕ ይሓስብ እየ ፍርቂ ናይ ኣልቡም። ከምኡ መደብ ኣለኒ። 2027 ግን ዘመናዊ ስራሓት ኣልቡም ሒዘ ክመጽእ መደብ ኣለኒ። ጽቡቕ። ኣምላኽ ተሓጊዝኒ። ተዘይመጸ 2028 ተጸበይኒ። ሽዑ ተዘይከይነ እውን ድሕሪኣስ ኣለኹ። ሞራል የድልየኒ። ተስፋ ኣይትቑረጺ። ኣዋ፣ ቀልጥፊ ገለ በሉኒ። ናታ ዘይበዝሓ ኣርባዕተ እንዴን ናታ። ቅድም ክንዲ ናታ ክገብረኒ። ባህላዊ ገለ ስራሕ ይፈቱ እየ። ኣብ ንጽል ደርፊ ማለት እዩ። ከምኡ ከዓ ደስ ብለኒ ድሌት ኣልቡም ከዓ ኣይተርፍን እዩ። ከምዛ ዝበለታ ግን 2027 ኣይብልኒ። ኣጆኺ፣ ግን ግድን፣ ንሰርሕ ግን ኢና። ግድን። እዋ፣ እዋ። ካብ ተበገስና ንጅምር እንዲና ዘለና። ሕጂ እቲ ህዝቢ ከዓ ተሓጊዝና ክንበጽሖ ኢና። ተቐባልነት እዩ፣ ተቐባልነቱ እዚ ህዝቢ ሲ ከምዚ ሕጂ ተቐቢልና ዘሎ ሕጂ ግግይ ተልና ከዓ ውድቕ ክንብል ከዓ ኣይደልን ኣነ በዛ ነብሰይ ማለት እዩ። ወላ ክንጋገ ከለና ስቴፕ ዳገበርኩም ኣውርዱና ኣቕርብ። ከምቲ ኩሉ ሰብ ፍትው ዘበለካ ብሓንሳብ ሲ ከምኡ ኢልና ተቐጺልና ግድን ሲ ክንሰርሕ ኢና። እቲ ንሓስቦ ሲ ክንገብሮ ኢና። ምክንያቱ ንሕናስ ንበይነይ ክሰምዖ ዘይኮንኩ ዝደርፎ ሰብ ክሰምዓለይ፣ ከምቲ ተገዲሰ ዝሰራሕክዎ ርእይቶ ክበኒ፣ ክፈትዎ ከስተማቕሮ፣ ምዝንጋዕ ኢለ ተገይሩ ክዘናጋዓሉ እቲ ደርፊ ንምሕሳብ ንሓቦ ኢለ ተሰሪሐ ከምኡ ክኾን እቲ ዝበልክዎ ሲ ኣብ ተግባር ገብሩለይ ዝሰርሕ ክሰርሕ ከለኹ። ጽቡቕ። ሶ እንድሕር ደኣ ከምዚ ናይ ሕጂ ተቐባልነት ኣለኒ 2027 ሲ ግድነት ሲ ክሰርሕ እየ። ዘመናዊ ንኸምጽእ ተተባቢዕኹምኒ ተሰሚዕኹምለይ ደርፍታተይ ከምዚ ሕጂ ዝሰምዖ ዘለኹም ግድን ሲ ክሰርሕ ሲ ይደሊ እየ። ደገፍን ምትብባዕን ኣይፈለየና እዩ ዘሎ። ኣይፈለየና። እሳ ቀንዲ ክስተይና። ብኣኽን ከኣ ስራሕ ኣይወሓደና። በቃ ንሰርሕ ኢና ንሕና ደኣ። ጽቡቕ። ሕራይ እምበኣር ክቡራትን ክቡራን ተኸታተልትና ብምቕጻል ንኡስ መደብና መኣዝን ናባኹም ከተብል እያ። ሎሚ መኣዝንና ኣብ ኣተዓብያ ቆልዑ ክህሉ ዝግብኦ ኣገባብ ከመይ ይመስል ምስ ምሁር ስነ ኣእምሮ ቆልዑ ዝተኻየደ ዕላል እዩ ቀጺሉ ክቐርብ። ኣብዚ ሎሚ እዋን ብብዝሒ ንሰምዖ ዘለና ናይ ሎሚ ቆልዑ ውዑያት እዮም ክበሃሉ ሰሚዕክን ኣለኽን፣ ኣይሰምዖን እዮም እውን ንብል ንኸውን ኢና። ወለዲ ግን ክገብርዎ ዘለዎም ኣገባብ እንታይ እዩ? በቲ ልክዕ እቶም ደቆም ክኸድዎ ዝግብኦ ስነ ምግባር ንኽኸድዎ፣ ክህልዎም ዝግብኦ ስነ ምግባር ንኽህልዎም፣ ኣብ ሕብረተሰብ ድማ ቅቡል ዝኾነ ኣካይዳ ንኽህልዎም ወለዲ እንታይ እዮም ክገብሩ ዘለዎም? ብሓባር ንከታተል። ናብ ሜሪ ኣማኑኤል ከብለኩም እየ። ሰናይ ምክትታል።